ሰላም ሰላም ተኸታተልቲ መደብ ጩራ ፍልጠት፣ ከመይ ኣለኹም? ከመይ ጸኒሕኩም? ንሎማዓንቲ ኸዓ ካብታ ፋይል ኤክስፕሎረር ከይወጻእና ግን ሆም ኢና ክንርኢ ማለት እዩ። በብሓደ ቀስ እናበልና በብንእሽተይ ኢና ክንርእየን፣ እንዳተለማመድናዮ ንኺድ። ነቲ ቪድዮ ርኢና ኣብ ኸልና እንዳደገምናዮ እንተኸድና ኩሉ ግዜ ካብ ብዝሒ ምድግጋም ናቱ ኤክስፐርት ክንከውን ጸገም የብሉን። ስለዚ እታ ዝመኽራ ሓንቲ እያ፣ እንታይ እያ? ደጋጊምና ጥራሕ ክንፍትኖ ከም ዘለና፣ ሓንሳብ ዝረኣናዮ ርኢና ጥራይ ክንገድፎ ከም ዘይብልና ማለት እዩ። ስለዚ ንሎማዓንቲ ካብታ ፋይል ኤክስፕሎረር ከይወጻና ሆም ክንኣቱ ኢና ማለት እዩ። ኣቐዲምና ፋይል ኤክስፕሎረር ካበይ ከም ንኸፍታ ርኢና ነርና። ካብዚ ንኸፍታ ፋይል ኤክስፕሎረር ኢልና ነርና። ከፊትና እዚ ርኢናዮ ነርና ኣቐዲምና ማለት እዩ። ድሒርና ክንሪኦ ስለ ዝኾንና ዲቴይል ምርኣይ ኣየድልየናን እዩ። ግን ኣብዚ ዘለዉ ሓደ ሓደ ነገራት ርኢና ነርና። ስለዚ እዚኣ ስታርት ትብል ዘላ ኣብዚ ናተይ ሆም ማለት እዩ። ብእንግሊሽ ክንሪኦ ከለና ሆም እዩ ዝብለና፣ ብእንግሊሽ እንድሕር እቲ ናተን ላንጉጅ ሰት ጌርናዮም ኮይና ማለት እዩ። እዚ ሆም ናትና ሕጂ ንኣብነት ኣብ ስክሪፕቦርድ እንድሕር መፅየ፣ ኣብዚኣ ምስ ጠወቕኩ ልክዕ እዚ ኣክሰስ ኮይኑ ሰሪሑ እዚ ማለት እዩ። እዚ ኣለየ ከለኹ እንታይ ኮይኑ ነይሩ? ዝሰርሕ ኣይመስልን ነይሩ። ሓደ ነገር ምስ ጠወቕኩ ግን እዚኣቶም ንኽጥቀመሎም ተኸፊቶም ኣክቲቭ ኮይኖም ማለት እዩ። ስለዚ እዚ ፒን ዓንተወ ኢልና ዝነበርና ፒን ኣንፒን፣ ኣብዚ ፒን ክኸውን እንተ ደኣ ደሊናዮ፣ ኣብ ኣክሰስ ባር ፒን ክኸውን ተደሊናዮ ብዝቐለለ መንገዲ በዚ ፒን ክንገብሮ ንኽእል ኢና ማለት እዩ። እዚኣ ጩራ ፍልጠት ትብል ዘላ ፒን ክትከውን እንተኾይና ኣብዚ ፒን ገይረያ ማለት እዩ። እንደገና ንዓኣ ጠዊቐ ኣንፒን ክገብራ እንድሕር ኮይነ ኸዓ በዚኣ ክኣልያ ይኽእል እየ ማለት እዩ። ስለዚ ኮፒ ክገብራ እንድሕር ደልየ ልክዕ እዚኣ ኮፒ እያ ትብል ዘላ፣ እዚኣ ኮፒ ክገብራ ይኽእል እየ። ኮፒ ምስ ገበርኩ ኣብኣ ከለኹ ክሊስትራ ኢን ክገብራ እንድሕር ደልየ ኣብዛ ዘለኹ ኣብዚኣ ከፊትያ ዘለኹ እያ ክሊስትራ ኢን ትገብራ ማለት እዩ። ሕጂ ካልኣይቲ ጩራ ፍልጠት ትብል ክሊስትራ ኢን ክትከውን እያ፣ ኣብዚኣ እንድሕር ጠዊቐያ ፔስት ክትከውን እያ ማለት እዩ። ስለዚ እታ ኦሪጂናል እዚኣ እያ፣ እታ ኮፒ ዝገበረታ ከዓ እዛ ጩራ ፍልጠት ኮፒ ትብል ዘላ ኮፒ ጌራታ ማለት እዩ። ስለዚ ድሮ ጠዊቐ ስለ ዘለዉ እዚኦም ኣክቲቭ ኣለዉ ማለት እዩ። እዚ ካት ክገብሮ እንድሕር ደልየ፣ ካት ክገብሮ በዚ ናይ ኪቦርድ ኮንትሮል X ማለት እዩ። ካት እንድሕር ገይረዮ ሕጂ እንታይ እዩ ተቆሪጹ ክእለይ። ነዚኣ ኮፔራ ዝኾነት ሕጂ ካት ክብላ እየ፣ ክትእላ እያ፣ ካብ ሳይድ እዚ ኣይንረኽባን ኢና፣ ኣብ ካልእ ቦታ ከዓ ፔስት ክንገብራ ኢና ማለት እዩ። ናይ ክሊስትራ እዩ ዘሎ። ያ። ካት ብፋይል ስለ ዝኾነት ካት ኣይገበረታን ኣላ። ሓንቲ ብፎልደር ስለ ዝኾነት ካት ኣይገበረታን ኣላ። ካት እያ ክትገብራ ነይርዋ። ካት ገይራ ክትወስዳ እዩ ነይርዋ ብታሽሞ እንድሕር ኮይና፣ ዋላ ብኪቦርድ እውን ትሰርሓለይ የላን ካት ታሽሞ ስለ ዝኾነት ማለት እዩ። እቲኣ ፋይል እንድሕር ተኸፊታ ጥራሕ እያ ካት ክትገብረልና ትኽእል፣ ነዛ ፋይል እዚኣ ካት ክትገብረልና ትኽእል ማለት እዩ። ዝኾነ እዚኣቶም ምስ ጠወቕናዮ ኣክቲቭ ኮይኑ ኣሎ። እዚ ኸዓ ሙቭ ማለት እዩ። ሙቭ ቱ፣ ሙቭ እንድሕር ኮይኑ ሕጂ ምግዓዝ እዩ ዝኸውን ዘሎ። ኣብዚ እንድሕር ጠዊቕና ናበይ ሙቭ ክትገብራ እያ? መጀመርያ ኣብዚኣ ነየነይቲ ጠዊቕና ኣለና፣ ነዚኣ ኮፔራ ዝኾነት፣ ኮፒ ዝኾነት ጠዊቕና ኣለና። ሽዑ ሙቭ ብእንግሊሽ እዚ ሙቭ እዩ ክጸንሓና፣ እዚ ፍሊታ ቲል ዝብል ዘሎ ሙቭ ክጸንሓና እዩ። ኣበይ ኢና ሙቭ ክንገብራ ደሊና ዘለና ነዚኣ? ነዛ ኮፔራ ዝኾነሲ ኣበይ ሙቭ ክንገብራ ደሊና ኣለና እንድሕር ኢልና፣ ንኣብነት ኣብዚ ሙቭ ክንገብራ ደሊና ኣለና፣ መታን ክንረኽባ ኣብዚታት ኣብ ዝኾነ ፎልደር ኣብዚ ሙቭ ንገብራ ማለት እዩ። ሙቭ እንድሕር ኮይኑ ሕጂ ኣግዒዝናያ ኢና ዘለና ማለት ኣይንረኽባን ኢና። ኣብዚ ኢና ካልኣይ ግዜ ክንረኽባ፣ ኣብዚ ኢና ጌርናያ ጸኒሕና፣ እዚኣ ማለት እዩ። እዚኣ እታ ሙቭ ዝገበርናያ። ስለዚ ሙቭ ኮይናትልና ኣላ ማለት እዩ። እንደገና ናብኣ ጠዊቕና ኮፒ እንድሕር ደሊና ኮፒ ንገብር፣ ኣብዚ ኮፒ ንሃርም ማለት እዩ። ነነ ክሊስትራ ኢን ናበይ ደሊኻ ኣለኻ ትብለኒ ኣላ። ኣብዚ ምስ ሃረምኩ ድሮ በዚኣ ገይረ ኮፒ ስለ ዝገበርክዋ ነዚኣ ክሊስትራ ኢን ናበይ ትደልያ ኣለኻ ትብለኒ ኣላ። ክሊስትራ ኢን ናብ ዝኾነ ቦታ ናብዚ ናብ ዝደለኽዎ ይጥውቓ እሞ ኣብኡ ከዓ ይረኽባ ማለት እዩ። እንድሕር ክዓጽዋ ከጥፍኣ እንድሕር ደሊኻ ነዚኣ እንታይ ይገብር? መጀመርያ ነዚኣ ኮፒ ዝገበርናያ መታን መርኣይት ክትኮነና ኣብዚኣ ምሽ ጠዊቕና ኣለና። ታብ ቦርድ ትብሎ ዘሎ ደሊት እዩ። ስለዚ ነዚኣ ደሊት ክንገብራ ንኽእል ኢና ማለት እዩ። እዚኣ ደሊት እንድሕር ሃሪምና እዚኣ ከዓ ደሊት ትኾነልና ማለት እዩ። ካልእ ተወሳኺ እንታይ እዩ? ባክ በዚ ጌርና ባክ ንብል፣ በዚ ጌርና እውን ባክ ክንብል ንኽእል ኢና። እዚኣ ከዓ ሪኔም፣ ካልእ ሽም ክንቅይረላ እንተ ደኣ ደሊና፣ ኣብዚኣ ምሽ ጠዊቕና ኣለና። እዚኣ ምስ ሃረምናያ ሪኔም ክንገብራ ንኽእል ኢና። ኣብዚ እዚኣ ጩራ ፍልጠት ዘላ ዝደለናዮ፣ ንኣብነት ጩራ ፍልጠት ብትግርኛ ኣላ፣ ብእንግሊሽ ጩራ ፍልጠት ክንገብራ ኢና። ከምዚ ክንቅይራ ንኽእል። ከምዚ ኣላ፣ እንደገና ሪኔም ንገብራ ንዓኣ። እዚኣ እያ። ሪኔም ንገብራ። ጩራ ፍልጠት እያ ነይራ ዓንተወይ። እዚ ጌርና ከዓ ሪኔም ንገብር ማለት እዩ። ስለዚ ኣብዚ ኣብ ናፃ ዝኾነ ቦታ ንጥውቕ። ጩራ ፍልጠት ልክዕ ከምታ ዝነበረት ሕጂ ካልኣይ ግዜ ሪኔም ጌርና እያ። ሕጂ ናብ ዝኾነ ቦታ ይጠወቕናን ኣለና፣ እዚኦም ከዓ ኣክቲቭ ኣይኮኑን ኣለዉ። እዚ ኒው ማፕ ዝብል ዘሎ ሓድሽ ማፕ ማለት እዩ። ኒው ክንከፍት እንተ ደኣ ደሊና ኣብዚኣ እንድሕር ጠዊቕና ሕጂ ዝኾነ ኒው ክኽፈት እዩ፣ ሽዑ ሽም ባዕልና ንፅሕፈሉ። ኣብዚኣ ንጥውቕ፣ ኒው ሓዳሽ ተኸፊታትልና ኣላ። ኣብዚ ኒው ፎልደር ኢልና ብትግርኛ ጸኒሑ። ኒው ፎልደር። ስለዚ ሓድሽ ፎልደር ከምዚ ከፊትና ኣለና ማለት። ስለዚ ኣድላይ ስለ ዘይኮነ ሕጂ ኣብኣ ምሽ ክሊክ ንገብር፣ እዚኣ ክሮስ ዘላ ኸዓ ሃሪምና ኸዓ ከተጥፍኣ ትደሊ ዲኻ ትብለኒ ኣላ። እው ከጥፍኣ ኣይደልያን ኢለ ኣለኹ ማለት እዩ። ካብኡ ቀጺልና ሓድሽ ኦብጀክት ኒው ማፕ ከምዚ ከፊትና ዝጸናሕና ኒው ማፕ ክንከፍት ንኽእል ኢና። በዚ መንገዲ እዚ ብዝተፈላለየ መንገዲ ኢና ክንከፍት ንኽእል። እዛ ማፕ እዚኣ ስያሜ ባዕልና ኸዓ ስይምና ክንህባ ንኽእል ኢና ማለት እዩ። ሕጂ ከነጥፍኣ እንድሕር ደሊና፣ ክትዓጽዋ እንድሕር ደሊና ኸዓ በዚኣ ጌርና ነጥፍኣ፣ ኣይተድልየና ስለ ዝኾነት ማለት እዩ። ካልእ እቲ ናቱ ፕሮፐርቲ ክንፈልጦ እንተ ደኣ ደሊና መጀመርያ ኣብዚኣ ጩራ ፍልጠት እሞ ክንጥውቕ፣ ናቱ ፕሮፐርቲ ብኸምዚ ክንረኽቦ ንኽእል ኢና። ፕሮፐርቲ ናቱ ንኣብነት ሕጂ እዚኣ ክንደይ እዩ እቲ ናታ ስቱር ሌክ ኣበይ ቦታ ተቐሚጣ ኣላ፣ እቲ ናታ ሳይዝ ከኣ 372 ባይት እዩ ዘሎ፣ ምኽንያቱ ዋላ ሓንቲ የብላን። ሓንቲ ዶኩመንት እዚኣ ንጥቀመላ ዘለና መሃሪ ጥራሕ እያ ዘላታ። ስለዚ ውሑድ እዩ ዘለዋ ማለት እዩ። ኩሉ ናታ ኣብዚ እቲ ናታ ፕሮፐርቲ እቲ ጠባያት ናታ ኩሉ ኣበየናይ ቦታ ከም ዘላ፣ እንታይ እንታይ ዓይነት ከመይ ሴት ኮይና ከም ዘላ ኣብዚ ክንሪኣ ንኽእል ኢና ማለት እዩ። ሽም ናታ እውን ኣብዚ ኣለና ክንቅይሮ ንኽእል ኢና ኣብዚ እውን ኣብዚ ጠዊቕና ማለት እዩ። እዚ እቲ ናታ ፕሮፐርቲ፣ ናታ ፕሮፐርቲ በዚ ጥራሕ ዘይኮነ ግን ብምንታይ ክንረኽቦ ንኽእል ኢና? ኣብዚኣ መፂእና ራይት ክሊክ እንድሕር ጠዊቕና ናታ ፕሮፐርቲ እዚ ኤገንስካፐር ዝብል ዘሎ ፕሮፐርቲ ናታ እዩ። ልክዕ እዛ ረኺብናያ ዝፀናሕና እዚኣ ማለት እዩ። ካብኡ ቀፂልና እዚ ኦፐን ክንከፍቶ ዝደለና፣ ኦፕን ክንከፍቶ ደሊና ዘለና ነገር ኣብዚ ንጥውቆ። መጀመርያ ኣብ ርእሲኡ ጠዊቕና ኣለና፣ ብድሕሪኡ ከዓ ኦፐን ንብሎ። ኣብዚኣ ምስ ጩራ ፍልጠት ጠዊቕና ኣለና፣ ቀጥታ ኦፐን ንብላ ማለት እዩ። ኦፐን ምስ በልና እቲኣ ዶኩመንት ተኸፊታ ዘላ እዚኣ ዶኩመንት እዚኣ እያ። እዚኣ ንጥቀመላ ዘለና መምሃርያ ማለት እዩ። ካብኡ ቀፂልና ሂስትሪ ናታ፣ ሂስትሪ ናታ ከዓኒ ኣብዚ ጠዊቕና ክንሪኦ ንኽእል ኢና ማለት እዩ። ኩሉ ሂስትሪ ናታ ኣብዚ ጠዊቕና ክንፈልጦ ንኽእል ማለት እዩ። ኣበይ ከም ዘላ፣ ኣበይ ተቐሚጣ ኣላ፣ ኣብ ዋን ድራይቭ፣ ኣብ ዴስክቶፕ፣ ብምሉእ እቲ ተቐሚጣትላ ዩዘር፣ እቲ ዩዘር ኔም ናይ መን እዩ፣ ኣበየናይ ተቐሚጡ ዘሎ፣ ኣብ ዋን ድራይቭ ምዃኑ፣ ኣብ ዴስክቶፕ ምዃኑ፣ ኣብ ኩሉ ኣብዚ ትሕብረና ኣላ ማለት እዩ። እቲ ሂስትሪ ናታ ብኸምዚ ማርኬራ ክንገብሮም እንተደሊና፣ ብምሉኦም ማርክ ክንገብሮም እንተደሊና ከዓ በዚኣ ንጥውቕ ማለት እዩ። ኣንማርክ ክንገብሮም እንተደሊና ከዓ በዚኣ ማለት እዩ። እዚኣ ሕጂ ኣበይና ዘለና? ኣብዚኣ ስታርት ትብል፣ ግን ብእንግሊሽ ተኮይና ከዓ ሆም ማለት እዩ። ኣብቲኣ ሆም ትብል ኢና ብምሉኡ እዚ ኣብዚኦም ዘለዉ ንጥቀመሎም ዘለና ማለት እዩ። እዚኦም ማርክ ክንገብረሎም ንደልን ኣንማርክ ክንገብሮ ከለና ከዓ በዚ ኣንማርክ ክንገብሮ ንኽእል ማለት እዩ። ስለዚ እቲ ስራሕ ናይ እዚ ኣብዚ ኣላህና እዚኣ ማርኬራ እያ። እዚኦም ኣብ ዘለዉ ማርክ ንምግባር እዮም። እዚኦም ንመኽፈቲ እዮም ዝጠቕሙ። ኦፐን ጌርና ጸኒሕና፣ ሂስትሪ ከፊትና ጸኒሕና፣ ናቱ ፕሮፐርቲ ከፊትና ጸኒሕና ማለት እዩ። እዚ ከዓ ሓድሽ ዝኾነ ነገር መኽፈቲ እዩ ዝጠቕመና። ኣብዚኣ ጠዊቕና ሓዳሽ ከፊትና ኔርና። እንታይ ኢና ክንከፍት ንደሊ? ማፕ ዲና ክንከፍት ንደሊ? ፎልደር በዚኣ ክንገብር ንኽእል ኢና። ካልእ ማይክሮሶፍት ወርድ፣ ኦፊስ ዲና ክንከፍት ደሊና፣ ፓወርፖይንት ዲና ክንከፍት ደሊና፣ ዋላ ቴክስት ቡክ እዚ ንጥቀመሉ ዘለና ሕጂ መምሃሪ ኢልና ጽሒፍናዮም ዘለና ነጥብታት ንምሃረሎም እንታይ ኢና ክንከፍት ደሊና? እዚኣ ከዓ መኽፈቲት እያ ማለት እዩ። እዚ ከዓ ቀጥታ ዓቢ ታሽሙ ደሪኤና ዘሎ ከዓ ቀጥታ እንድሕር ክንከፍት ደሊና ከዓ በዚ ክንከፍቶ ንኽእል ኢና። እዚኣ ሓድሽ ዝኾነ ነገር መኽፈቲ እያ ተርእየና ዘላ ማለት እዩ። እዚ ከዓ ኣብዚ ከዓ ኦርደር ኢና ነመሓላልፍ። ኦርደር ንብሎ ኣብዚ ክንዓፁ፣ ሽም ክንፅሕፍ፣ ፍሪታ ክነሰጋግር ገለ ማለት እዩ። እዚኣ ከዓኒ ኣብዚ ከዓ ኮፒ ክንገብር፣ ክሊስትራ ኢን ክንገብር፣ ካት ክንገብር ገለ ማለት እዩ። እንደገና እዚኣ ከዓ ፓስት ፒን ክንገብር እንተ ደኣ ደሊና ከዓ ፒን ክንገብር እንተ ደሊና በዚኣ ብዝሓፀረ መንገዲ መጀመርያ ናብዚኣ ንጥውቕ፣ ሽዑ ከዓኒ ፒን ንገብር ናብዚ ብቐጥታ ንመፅእ። እዚኦም ኣክቲቭ ስለ ዝኾኑ ማለት እዩ። ስለዚ ንሎማዓንቲ እዚኣ እያ ነይራ። ካብዚኣ ፋይል ኤክስፕሎረር ከይወፃና ግን ሆም ክንርኢ ፀኒሕና ማለት እዩ። ኣብ ዝቕፅል ዘሎ ከዓኒ ድየላ ሼር ማለት እዩ። ከመይ ጌርና ኢና ሼር ንገብር? ቪዛ ከዓኒ ሓደ ብሓደ ክንሪኦም ኢና። ንብምልኦም ነዚኦም ሓደ ብሓደ ክንሪኦም ኢና ኣብ ዝቕፅል ቪድዮና ማለት እዩ። ክሳብ ሽዑ ሰላም ወሰናይ።